ክንደይ ኸይር፣ ክንደይ ኣጅሪ ሓሊፍና ኣሎ። ክንደይ ካባና ቶም ንሰግዱ ማለት ኢና። ረቢ نسأل الله تبارك وتعالى أن يجعلنا كلنا من أهل الصلاة። እቶም ዝሰግዱ ክንደይ ሱና ዝገድፉ ኣለዉ፣ ክንደይ ኸይር ሓሊፍዎም ማለት እዩ። እቶም ዘይሰግዱ ድማ أسأل الله تبارك وتعالى أن يهدينا وإياهم إلى طريق الحق። إذن أخي في الله፣ هكذا أنت تصلي ثم تنتظر الصلاة، تنتظر ماذا؟ صلاك، تنتظر الصلاة፣ ኮፍ ኢልካ ሰላት ትጽበይ ኣለኻ፣ فأنت في صلاة፣ ኣብ ሰላት ኢኻ ዘለኻ። يعني ኣጅሪ ረቢ ስብሓነ ወተዓላ ይህበካ ኣሎ፣ ሓፊሱ ይህበካ بإذنه تبارك وتعالى። ኮፍ ኢልካ ድማኒ ቁርኣን ሒዝካ፣ ቁርኣን ከፊትካ ትቐርእ፣ ስጋዕ እታ ኢቃማ ትገብር ወቅት ሰላት ዝመጽእ። القرآن هذا يا إخواني، القرآن الذي هجرناه፣ ዝገደፍናዮ ክንደይ ጌርና ኣለና። ክንደይ ሰብ ኣሎ ካባና ዘይቀርኦ። ገሌና ሙምኪን ሰሙን ይሓልፍ ከይቀርአ፣ ገሌና ወርሒ ይሓልፎ፣ ገሌና ድማኒ ሙምኪን ዓመት ይሓልፎ። ኣብ ኩሉ ረመዳን ይቐርእ፣ ብጀካ እታ ናይ ሰላት ዝቐርኣ፣ ተን ኸፊፍ ዝቐርኣላ ኣው ዝሰምዖ ኣብ ሰላት ካብ ኢማም። لذلك እቲ መስጊድ ስኻ ያኒ ናብ መስጊድ ኣው ናብ ሰላት ከቐልጥፍ ኢልካ ክትከይድ ከለኻ፣ ተሕርስ ኮፍ ኢልካ ቁሩብተይሲ እቲ ቁርኣን ከፊትካ፣ ሙስሓፍ ከፊትካ፣ تقرأ لله تبارك وتعالى بتدبر وخشوع، وممكن ንብዓት እውን ኣንጥብ ተቢልካ ረቢ ስብሓነ ወተዓላ ሙምኪን ይርእየካ፣ فيرحمك برحمته فلا يغضب عليك أبدا። اللهم إنا نسألك رضاك، اللهم إنا نسألك رضاك። هذه هي الصلاة، كله في طهارة ونظافة وخشوع وصلاة وبكاء بين يدي الله وذلة، ትሕትና፣ كل هذه. ثم إذا أقيمت الصلاة، أنت الآن سواء صليت السنة أو تصلي الفرض، تقف بين يدي الله። ከምዚ ኢልካ ጠጠው ኢልካ፣ ኣላሁ ኣክበር ኢልካ፣ ኢድካ ሓፍ ኣቢልካ፣ ኣላሁ ኣክበር ክትብል ከለኻ፣ እንታይ ማለት እያ እዛ ዘረባ ትፈልጣ? ኣላሁ ኣክበር፣ ያኒ ረቢ ይዓቢ ማለትካ ኢኻ። እንታይ፣ ከመይ ረቢ ይዓቢ? ረቢ ይዓቢ ካብዛ ኩላ ዱንያ ተሻቕለኒ ደላ። ረቢ ይዓቢ ካብ ደቀይ፣ ካብ ሰበይተይ፣ ካብ ኣቦይን ኣደይን፣ ካብ ኣሕዋተይ፣ ካብ ገንዘበይ፣ ካብ ገዛይ፣ ካብ ስርሐይ፣ ካብ ኩሉ ነገራት ረቢ ስብሓነ ወተዓላ ዓቢ። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ምን ኩል ሸይ። እዚ ኩሉ ገዲፈ ንዓኻ መጽየ ረቢ መዓረይ። ንዓኻ እዚ ኩሉ ነገራት ናይ ኣዱንያ ድሕረይ ደርብየዮ ማለት እየ። ኣላሁ ኣክበር ኢለ ናብ ረቢ ተወጅሄ፣ ናብ ቅብላ ተወጅሄ፣ ኩሉ ነገራት ናይ ኣዱንያ ድሕረይ ደርብየዮ። ከምኡ ክንከውን ኣለና ኣብቲ ሰላትና። ምሽ ኣላሁ ኣክበር እንድሕር ኢልና ኩላታ ኣዱንያ ንእክብ ኣብ ቅድሚ ዓይንና። ሎሚ ስራሐይ ከምዚ ገይረ፣ ሎሚ ኣቢለ፣ ሽዑ እቲ ኩሉ ነገራት፣ እቲ ኩሉ እንታይ ይበሃልና፣ እቲ ኩሉ ሓሳባትና ኣላሁ ኣክበር ክንብል ከለና ሽዑ መጽእ እቲ ሓሳባት። እንድሕር ሰላመት ምልስ ኣቢልና ኸ ኩሉ ንርስዖ። ከምዚ ቁርጽ ዘበልካ፣ ከምዚ ራድዮ ወሊዕካ ነይርካ ኣጥፍእ ዘበልካያ ከምኣ ትኸውን። ስለምንታይ? ስለምንታይ እዚ? ስለ كثير منا إلا من رحم الله፣ እቲ ክንሰግድ ከለና ሲ እቲ ልብና ላሂ እዩ ዘሎ፣ ቀልብና ሓድር ኣይኮነን ዘሎ። እንታይ ደኣ ኣብ ኣዱንያ እንታይ ይበሃል። ላኪን እስኻ እዚኣ ክትገብር ከለኻ ላቡድ ነፍስኻ ተምሪን ክትገብረላ ኣለካ፣ ዓላ ኣነክ ሕጂ ሓሳባተይ ክገድፍ ኣለኒ፣ ናብ ረቢ ክውጀህ ኣለኒ ኢልካ تجاهد نفسك على الخشوع، تجاهد نفسك على الإقبال على الله، فتكبر، تقول: الله أكبر، الله أكبر من كل شيء. ካብ ኩሉ ሓሳባተይ፣ ካብ ኩሉ ደንያናተይ፣ ካብ ኩሉ ገንዘበይ፣ ካብ ደቀይ፣ ካብ ስድራይ፣ ካብ ኩሉ ነገራት ረቢ ስብሓን ወተዓላ ዓቢ። ስለዚ ናብ ረቢ ክውጀህ ኣለኒ ኢልካ ማለት ክትሓስብ ኣለካ። ሽዑ ኸ ምስ ከበርካ እንታይ ትገብር? تضع يديك كالأسير بين يدي الله متجها تبارك وتعالى، فأينما تولوا فثم وجه الله إن الله واسع عليم. فإذا وليت وجهك تجاه ربك، الله تبارك وتعالى أقبل عليك. ረቢ ስብሓነ ወተዓላ ድማ يقبل عليك. فإذا انصرفت انصرف عنك. يقبل الله تبارك وتعالى عليك. ኢዘን ኣብዚ መጺኻ تسأل الله تبارك وتعالى مثل ما تشاء. ኣብዛ ሰላት ሕጂ من أعظم ما فيها، من أعظم الأشياء التي فيها، وكلها عظيمة، ኩላ እዛ ሰላት እዚ ዓዚማ እያ። النبي صلى الله عليه وسلم እንታይ ይብሉ? أقرب ما يكون العبد إلى ربه وهو ساجد. ዝቐረበ ወቕቲ ዝኾኖ እቲ ባርያ ናብ ረቢ ስብሓነ ወተዓላ፣ وهو ساجد، ساجد بين يدي الله تبارك وتعالى. فقال: اجتهدوا فيه بالدعاء فإنه قمن أن يستجاب لكم. ዱዓ ሲ ኣብዝሑ፣ وأنت ساجد ዱዓ ኣብዝሕ። فإنه قمن بمعنى حري، يعني إن شاء الله موطن إجابة እዩ። ረቢ إن شاء الله ትድልየት محل الإجابة. الله أكبر. ثم أول ما تضع يديك وتتجه إلى الله تبارك وتعالى، دعاء الاستفتاح ትጅምር። سبحانك اللهم وبحمدك إلى آخر الدعاء الذي تذكره. تنزه الله تبارك وتعالى، ثم تفتتح بالصلاة. تفتتح بإيش؟ الصلاة. كما الصلاة هي إيش؟ الفاتحة، كما سماها النبي صلى الله عليه وسلم الصلاة. تفتتح بهذه الفاتحة. تستعيذ بالله، أعوذ بالله من الشيطان الرجيم. ነቲ ሸይጣን ትሰጎ። ثم تشرع باسمه سبحانه وتعالى، بسم الله الرحمن الرحيم. ثم تقرأ الفاتحة، እታ ፋቲሓ ትቐርእ። وكذلك بعد ذلك أي سورة تقرأ. وإذا كنت مأموما فتستمع إلى الإمام، ነቲ ኢማም ትሰምዖ፣ ጽን ኢልካ ትሰምዕ። كما قال الله تبارك وتعالى: وإذا قرئ القرآن فاستمعوا له وأنصتوا لعلكم ترحمون. فاستمعوا له وأنصتوا لعلكم ترحمون. ኢላ እዚ እንድሕር ድሕሪ ኢማም ትሰግድ ኣለኻ ማለት ኢኻ። ኢላ እታ ኣልፋቲሓ፣ ኣልፋቲሓ እንድሕር ምስ ቀርኣሱ እስኻ ድማ ቀስ ኢልካ ድሕሪኡ ትቐርኣ፣ ثم እቲ بقية السورة ዝቐርኦ ዘሎ ትሰምዖ። تستمع إليه بعد ذلك. فبعد أن يقرأ الفاتحة ثم أنت تقرأ الفاتحة ثم تستمع إلى القرآن، تستمع፣ ጽን ኢልካ ትሰምዕ ክትርዳእ እንታይ እዩ ዝብል ዘሎ። كان ابن عباس يقول: إذا قال الله تبارك وتعالى: يا أيها الذين آمنوا، እንድሕር يا أيها الذين፣ ኦ ኣንቱም ሙእሚኒን ኢሉ ጸዊዕና፣ ጻውዒት ገይሩ ረቢ ብቁርኣን፣ فأرعها سمعك፣ ጽን ኢልካ ስምዓያ። فإنه إما أمر تؤمر به፣ ወይ ትእዛዝ ትእዘዝ ኣለኻ፣ ትእዘዝ ኣለኻ፣ ወይ ድማኒ፣ أو نهي تنهى عنه፣ ኣው ረቢ ተኸልከል ካብዛ ነገር ይብለካ ኣሎ፣ ትኽልከል። وهكذا هي الصلاة، هكذا هي الصلاة. إذن تستمع وترى ما يقول الله لك تبارك وتعالى. بعد ذلك هكذا ثم تركع. الله أكبر ኢልካ ርኩዕ ትገብር። ርኩዕ ምስ ገበርካ سبحان ربي العظيم، سبحان ربي العظيم. سبحان تنزيه، تنزهه سبحانه وتعالى ካብ ኩሉ ጉድለት ማለት ጉድለት ኣይግብኦ፣ ክፉእ ነገር ኣይግብኦ። سبحانه وتعالى عال متعاظم منزه عن كل نقائص، منزه عن كل النقائص. سبحان ربي العظيم. وهكذا تدعو ثم ترفع سمع الله لمن حمده. ረቢ ስብሓነ ወተዓላ ዝሓምዶ ዝምጉሶ ረቢ ስብሓነ ወተዓላ ድማ ይሰምዖ እዩ። ربنا ولك الحمد. ثم تكبر فتسجد ثم هكذا إلى أن تنتهي من صلاتك. ስጁድ ድማ ከምዛ ዝበልናዮ من أعظم مواطن الصلاة السجود. ኣብቲ ስጁድ ድላይካ ትሓትት ንረቢ ስብሓነ ወተዓላ። تسأله من خيري الدنيا والآخرة، تسأله أن يعطيك. ኢዘን እታ ሰላት ንደልያ፣ ሙምኪን ሕጂ ክንደይ ካባና ይሰግድ፣ ላኪን እታ ሰላት ክንደይ ዓመት ጌርና፣ 20፣ 30 ዓመት፣ 40 ዓመት፣ ስጋ ሕጂ እቲ ሓለናሲ ኣይተቐየረን። ከምቲ ቀደምና ነበርናዮ፣ ኣዱንያ ተዕሽወና፣ ኣው ብ ጻውቲ፣ ኣው ብ ቁልዕነት ጋና ኣይወዳእናዮን እቲ ንእስነትና፣ እቲ ገሌና ሓረጣ በልዕ፣ ገሌና ጊባ፣ ገሌና ቡህታን ኢላ ኣኺሪሂ፣ ገሌና መዓሲ ናህና ስጋ ሕጂ ኣይተወደአን። ስለምንታይ? ጠይብ ንሰግድ ኣለና። ኣነ 30 ዓመት ገይረ፣ 40 ዓመት ገይረ ሰጊደ፣ ኣልሓምዱሊላህ፣ ሰላት ገዲፈ ኣይፈልጥን እየ። ጠይብ፣ ስለምንታይ እቲ ህይወተይሲ ዘይተቐየረ፣ እቲ ሓያት ናተይ ዘይተቐየረ፣ እቲ ሓለተይሲ ስለምንታይ ዘይተቐየረ? لأن الصلاة፣ እታ ሰላት ما أديناها كما يريدها الله سبحانه وتعالى. ሰሒሕ፣ ፈርድና ኣጽቂጥና ከምዚ ዝብሎ፣ ፈርደይ ኣጽቂጠ ኣይሕተተላን እየ። ላኪን እዚኣ ላቡድ ኣን ተሽተርጥ ለሃ እሙር ኣን ቱቅብል ዓላ ኣላህ ስብሓነሁ ወተዓላ። ኣላሁ ኣክበር ከምዚ ክትብል ዝበልናዮ ሕጂ ክትሰግድ እንከለኻ ንኹሉ ዱንያ ገዲፍካ ናብ ረቢ ክትውጅህ ኣለካ። ቁርኣን ዝበሃል ክትሰምዖ ኣለካ። ሰዋን ማእሙም ኮይንካ ኣው እንድሕር ትሰግድ ኣለኻ እቲ ትቐርኦ ዘለኻ ዝፍለጠካ ኣሎ። ሙሽ ሓንሳእ ኣይፍለጠናን ኢላ ሰላመት ምስ መለስና። ክንደይ ረክዓ ሰጊደ፣ ክንደይ ንውስውስ፣ ክንደይ ሻዕ ንውስውስ ሓንሳእ። ሰለስተ ድየ ሰጊደ፣ ኣርባዕተ ሰጊደ፣ ወላ ክልተ እየ ሰጊደ፣ ክንደይ ሻዕ ንውስውስ። ስለምንታይ? እቲ ቀልብና ሳሂ ላሂ ስለ ዝኾነ፣ ወልዕያዙ ቢላህ። ሙንሰሪፉን ዓኒላህ ተባረከ ወተዓላ። ኣላሁ ኣክበር ኢልና ሰሒሕ ኣብ ቅድሚኡ ኣለና፣ ላኪን ልብና ኣበይ ደሎ? ርሑቕ እዩ ደሎ፣ ወልዕያዙ ቢላህ። انظر إلى حال السلف. النبي صلى الله عليه وسلم كان إذا صلى، الله أكبر، كان من أحسن الناس صلاة. ما رؤي خير منه صلاة عليه الصلاة والسلام. وكذلك بعده أبا بكر. حتى لما مرض النبي صلى الله عليه وسلم، النبي صلى الله عليه وسلم ምስ ሓመሙ፣ مروا أبا بكر فليصلي بالناس. ንኣቡ በክር ኣዝዝዎ ከስግድ ንሰብ ኢልዎ። فقالت عائشة: يا رسول الله، يا رسول الله، إنه رجل أسيف، إنه رجل أسيف، إذا صلى لا يكاد يسمع الناس من كثرة بكائه. يعني رجل أسيف، يعني كثير ما يأسف ويحزن. ይሓዝን እዩ። እንድሕር ቁርኣን ቀሪእዎ ይበኪ እዩ፣ ድሕር በኺዩ ድማ ሰብ ኣይስምዕን እዩ። ሰብ ኣይሰምዖን እዩ፣ من كثرة بكائه፣ ካብቲ ዝበኽዮ፣ رضي الله عنه. فقال عليه الصلاة والسلام: مروا إنكن صواحب